ሰባት ወድስ ምን ይብልዎ ምን ይብልዎ ሰባት ወድስ ምን ይብልዎ ምን ይብልዎ ሰባት ወድስ ምን ይብልዎ ምን ይብልዎ አቶም መጥምቅ ዮሐንስ ይብሉታ አቶም ኤልያስ ይብሉታ አቶም ኤርምያስ ይብሉታ አቶም ትዝመጽእ ነቢዩ ይብሉታ አቶም ዮሐንስ መጥምቁ ይብሉታ አቶም ኤልያስ ይብሉታ አቶም ኤርምያስ ይብሉታ አቶም ዝመጽእ ነቢዩ ይብሉታ አቶም ዮሐንስ መጥምቁ ይብሉታ አቶም ኤልያስ ይብሉታ አቶም ኤርምያስ ይብሉታ አቶም ዝመጽእ ነቢዩ ይብሉታ ንስኻትኩም መትብሉኒ መትብሉኒ ንስኻ ክርስቶስ ወዲ ሕያው አምላክ ኢኻ ንስኻትኩም መትብሉኒ መትብሉኒ ንስኻ ክርስቶስ ወዲ ሕያው አምላክ ኢኻ ንስኻትኩም መትብሉኒ መትብሉኒ ንስኻ ክርስቶስ ወዲ ሕያው አምላክ ኢኻ ስሙን ወዲ ዮና ንስኻ ብሱ ኢኻ ናይ ሰማይ አቦ እዩ ገሊጽልካ ደምን ስጋንሲ አይገለጸልካን አነ ድማ ጴጥሮስ ኮሒ ኢለ ይሸመካ ናይ ሰማይ መፍትሕ ይህበካ ደጌታ ጽዮን ንሕይለካ ማሕበረይ ናብ ዝኸውሒ ምስርታ ስሙን ወዲ ዮና ንስኻ ብሱ ኢኻ ናይ ሰማይ አቦ እዩ ገሊጽልካ ደምን ስጋንሲ ናይ ገለጸልካን አነ ድማ ጴጥሮስ ኮሒ ኢለ ይሸመካ ናይ ሰማይ መፍትሕ ይህበካ
تجيتا تيول لحيلك محبري نبذ خوحي مسرتا ناي سماي مفتيح تواهب كايو تجيتاتيو لاي حيلكانيو عمير يزا سير كايو نفسي ماي رسول كغوينيو ناي سماي مفتيح تواهب كايو عمير يثبت حكايو سماي فتح كهونيو لاي سماي مرتيح تواهي بكايو لاي سماي مرتيح تواهي بكايو لاي سماي مرتيح تواهي بكايو سماي مفتي تواهب ليو تجداتيو لايكي حيلنينيو عمير يزا سركو نفس ما يسركو هونيو لاي سماي مفتي تواهب ليو عمير يفتحكو نفس ما يفتحكو هونيو ليس معي مرتيح تواهبنيو ليس معي مرتيح تواهبنيو ليس معي مرتيح تواهبنيو سماي مفتي تواهب كايو تجيتاتيو لا يحيي لكانيو عمير يزا سير كايو نفس ما يسر كهونيو ليس معي مرتيح تواهب كايو عمير يثبت كايو نفس ما يفتح كهونيو ليس معي مرتيح تواهب كايو ليس معي مرتيح تواهبنيو ليس معي مرتيح تواهب كايو ليس معي مرتيح تواهبنيو ليس معي مرتيح تواهب كايو نجستات كي من يبلوني بسغا برزتوس وديه يا واملاقها سبعات كي من يبلوني بسغا برزتوس وديه يا واملاقها نسخة تنقي من تبلوني نسخة برزتوس وديه يا واملاقها نسخة خي من تبلني نسخة برزتوس وديه يا واملاقها نسخة خي من تبلني
ንስኻ ክርስቶስ ወዲ ሕያው ኣምላኽ ኢኻ ንስኻ ክርስቶስ ወዲ ሕያው ኣምላኽ ኢኻ ንስኻ ክርስቶስ ወዲ ሕያው ኣምላኽ ኢኻ ነገሥታት መን ይብሉኒ መን ይብሉኒ ንስኻ ክርስቶስ ወዲ ሕያው ኣምላኽ ኢኻ ሰባት መን ይብሉኒ መን ይብሉኒ ንስኻ ክርስቶስ ወዲ ሕያው ኣምላኽ ኢኻ ንስኻትኩም መን ትብሉኒ መን ትብሉኒ ንስኻ ክርስቶስ ወዲ ሕያው ኣምላኽ ኢኻ ንስኻ መን ትብለኒ መን ትብለኒ ንስኻ ክርስቶስ ወዲ ሕያው ኣምላኽ ኢኻ ንስኻ መን ትብለኒ መን ትብለኒ ንስኻ ክርስቶስ ወዲ ሕያው ኣምላኽ ኢኻ ንስኻ ክርስቶስ ወዲ ሕያው ኣምላኽ ኢኻ ኣሜን ንስኻ ክርስቶስ ወዲ ሕያው ኣምላኽ ኢኻ ንስኻ ክርስቶስ ወዲ ሕያው ኣምላኽ ኢኻ አሜን ንስኻ ክርስቶስ ወዲ ሕያው ኣምላኽ ኢኻ ንስኻ ክርስቶስ ወዲ ሕያው ኣምላኽ ኢኻ አሜን